ትምህርታ يعبس ባህላይ እንደሆንካ ሓዝ ከዓብሰልካ ይተዓበኒ ኣብ ዓድና ካብ ፀብሑ ድባ ቀፂሉ ኣዕሪ ዘይፍተ ነገር እንተሃልዩ ትምህርቲ ዘይ መምሃር ሓደ ነገር ኮይኑ እንከሎ ኣብ ልዕሊ ዝተምሃሩ ምስላቕ ከዓ እቲ ዝገርም ትምህርት የድልን ኢሎም ዝጭርሑ ሰባት ካብ ዘልዕልዋ ነጥቢ ዝተምሃሮ ወይ በፂሖም እትብል ቀሽም መሸማቃቂት ምክንያት እንትትኸውን ዝተምሃሮ ወይ ከም ዝበፅሑ ሓቢርና ንርአ ካብ መሰረታዊ መጽናዕታት ንጀምር ቁጽሪ 1 ወንጀል ወይ ድማ ገበን ብ2021 ኣይኤፍኤስ ዝተባህለ ትካል ብዝሓተሙ መጽናዕት መሰረት 92.7 ዝኾኑ ከበድቲ ገበናት ዝፈጸሙ ዩኒቨርሲቲ ብዘይጣዕሙ ውልቀ ሰባት እንትትኸውን 6.5% ዲግሪ ብዘለዎምን እቲ ዝተረፈ 0.8% ድማ ማስተርስን ልዕሊኡን ብዘለዎም ዝተፈጸሙ እዮም እዚ መጽናዕት ኣብ ዓድና እውን ሰርሕ ምዃኑ ንምርግጋጽ ስልኪ ንምውሳድ ኢሉ ክሳድካ ብኻራ ወጊኡ ኣብ መንገዲ ዝፍግመካ ዘሎን ፀብሒ ጨዋ ብዙሕ ይኸሊሉ ሰበይቱ ካብ ዝቐተልን ጀሚርካ ምርኣይ ይከኣል መቸስ ሃንግ ዝገብር ዶክተር ኢና ይንፈልጥ ኣብዚ ዝተምሃረ ሰብ እንታይ ትሪፍ እንተልካኒ ሕልና ወይ ድማ ሞራል ዝበሃል ይብለካ ካልኣይ ገንዘብ እቲ ቃሊ ኣብ ልዕሊ ዝተምሃሩ ሰባት መሸማቐቂ ነጥቢ ስራሕ ምስኣኖምን ገንዘብ ዘይምርካቦምን ጉዳይ እዩ ፈለማ እዚ ናታቶም ሽግር ዘይኮነስ ናይቲ ዓዲ ድኽመት እንድዩ እሱ ገዲፍና ናብ ንግዲ እንተኣቲና ኳስ ዝተምሃረን ዘይተምሃረን ናብ ንግዲ ዓለም እንተተሰማርዮም ዝተምሃረ ሰብ ዝበለፀ ዕውት ከም ዝኸውን ብዙሓት ዳታታት ኣለዉ ንኣብነት ኣብ ዓለምና ካብ ዘለዉ ቢልዮነራት 71% ዝኾኑ ካብ ዩኒቨርሲቲ ካብ ዲግሪ ክሳብ ፒኤችዲ ዝወድኡ ጎበዛት ተምሃሮ ዝነበሩ እዮም ብርግጽ ከም በዓል ቢል ጌትስን ማርክ ዙከርበርግን ዓይነት ውሕዳት ሰብ ሃብቲ ካብ ኮሌጅ ኣቋሪፆም ወፂኦም እዮም እንተኾነ ግን እዞም ሰባት ትምህርቲ ዘቋረፁ ካብ በዓል ሃርቫርድን ያልን ዝኣመሰሉ ዩኒቨርሲታት እምበር ካብ ማትሪክ ኛዕ ኢሎም ወዲቖም ኣይኮነን ኣብ ልዕሊኡ እውን ብመዓልታዊ ንባብ ልዕሊ እቲ ዩኒቨርሲቲ ዝፍትኖም ዓርሶም ዝፈተኑን ዘብቅዑን እዮም ታዲያ ኣብ ዓድና ዝበዝሑ ሃፋትም ደናቑር ኮይኖም ክትብል ትኽእል ኢኻ ኣግባብ ዘለዎ ሕቶ እዩ ነዚ ሕቶ ግን ቀሊል መልሲ እቲ ቁጽሪ 1 ዝነገርኩ እዩ ገበን ኣብ ዓድና መብዛሕትኡ ሃብታም ደፋር ወንበዴ ኣጭበርባሪ ሙሰኛን መላኽዕን እዩ እዚ ውንብድና ደፊሩ ክሰርሕን መዓልታዊ ሕግና ጣሓሰ ሃብቲ ክቃረምን ዝገብሮ ድማ ዘይምምሃር እዩ ሕዚ ዘለዉ ናይ ሶሻል ሚድያ ፕላትፎርምታት ተኣማሚንካ ትምህርትታ ይዓብስ ትብል እንትኾንካ እውን እቶም ፕላትፎርምታት ንባዕሎም ውፅኢት ትምህርቲ ደቂ ፍልጠት ምዃኖም ተዘኪረካ እኹል ይመስለኒ ካሊእ ኣብ ዓድና ንምንታይ ጀነሬሽናል ዌልዝ ወይ ከዓ ካብ ወለዶ ናብ ወለዶ ዝመሓላለፍ ሃብቲ ዘየሉ ይመስለካ ከምዚ ኣቦ ሃብታም ይኾን እሞ ደቁ ኣብ ጽቡቕ ትምህርቲ የምህሮ ብድሕሪ እዚ ደቁ ሰብ ሕልናን ሰብ ሞራልን ይኾኑ ብድሕሪ እዚ ናይ ኣቦኦም ዝኾነ ናይ ገበን ቢዝነስ ምክያድን ምቕጻልን ይኣብዮም በቃ ዝተምሃረ ሓይሊ ሰብ ምንኣስ ካብ ፖለቲካዊ ምርግጋዕ ካብ ምንካይ ድኽነት ካብ ምህዞ ስራሕ ፈጣራይነትን ካልእ ብዙሕ ንላዕሊ ምስ ዘለናዮ ዓዘቕቲ ኩናት ድኽነት ድንቁርናን ብብዙሕ መጽናዕቲ ሓጊዝካ ምርዳእ ይካል ብሓፂሩ ግን ትምህርትታ ይዓብስ ዝብለካ ነጋዳይ ሒሳቡ ዘስርሖ ብዝተምሃረ ኣካውንታንት እዩ እንተኸሰስ ተኸራኺሩ ንብረቱ ዘምልስ ብዝተምሃረ ጠበቃ እዩ ህንፁ ዘስርሖ ብዝተምሃረ ኢንጂነር እዩ ሓሚሙ ዝሕከም ብዝተምሃረ ዶክተር እዩ ካብዚ ሓሊፉ ንውላዳ ጽንዕና ባለ ዝጭቕጭቆን ኣሎ ብዝተባሃለ ኢንተርናሽናል ስኩል ሰዲዱ ዘምህሮን እዚ ሃብታም እዚ እዩ ባይዘዎ ሃብታም ዝበሃል ኩሉ ኣብ ናይ ደቁ ናይ ትምህርቲ ጉዳይ ቀልዲ ይፈልጥን ብጣዕሚ ስሬስ እዩ ስለዚ ናይ ዘለናሉ ዓድን መንግስትን ፀገም እምበር ትምህርቲ ወሳኒ ነገር ምዃኑ ኣፀቢቑ ይፈልጥን ይርዳእን እዩ ማለት እዩ ስለዚ እንታይ ክብለካ ኢለ ዘይምምሃር እየኩርዕን እንኳዕ ዩኒቨርሲቲ ኣይትኹ ኣይተምሃርኩ ይትብል ድንቁርና ገይፆ ይትኹል ናትና ያለፈወርቅ በአማርኛ ካብ ዝፀሓፉን ናብ ትግርኛ ተርጊመን ናይ ባዕለይ ዝተወሰነ ወሲኸን ዘቕረብኩ ወይ ነይሩ ሰላም ተውሩ ነፍሲ